أرست زينا محبر لمعات تجراين بيت مخرين نقدر نزفر المحبرات كتما مقلن حبر أو علسم مسرح كم زتفرعرو متقلجو بورقات زفتون وتفتنتي عسر تخلتك في تمهارو تجراي ناب مفتن بوتو متاو كم زجمرو يونيفرسيتي مقلن عكسو منافليتهم سراويت السودان LO بيد مسمر موقعزيا ملو بملو كم زتقطع روغليتو سلام تعنا بالله كبرات تخاتلتنا عدمستن تبي التلفزيون نالومي مشات زحزنا مزيناتات جميرنا لنا نخت كتاتولنا بخبرنا الدم حبيركم تسنح بلا اساس فلما ملختي اغلغلوت فنو تግራይ نباهم كنبل نعدن ህዝብን ዝሐሊ ንታሪኻውን ሞራላውን ተሓታትነት ትርጉም ዝህብ ምን ያወለዶታት መጻዕ ዕድል ግቡእ ዋጋን ፍትሓዊ ሚዛንን ዘለዎ ፖለቲካዊ ውድብ ዕጡቕ ሓይሊ ሲቪል ይኹን ሲቪክ ማሕበር ሃይማኖታዊ ይኹን ናይ ቢዝነስ ትካል ብሓፈሻ ንወሰከፍ ጉዳይ ትግራይ ምልከተን እዩ ዝብል ወገን ኩሎም በዚን በቲን ዘለዎ ግዜን ጉልበትን ዝበልዑ ግን ዛጊድ ሓንቲ ነዃል ከዓብሱ ዘይከኣሉ ጨናፍር አጀንዳታት ንጎን ገዲፉ ኣብቲ መሰረታዊ ግዜ ዘይህብን መድረኻውን አጀንዳ ብሄር ከድህብ TBS ፍሉይ መፀዋዕታ ይቅርብ ብዘይበደሉን ገበኑን ምውቕ ቤቱን ስቡሕ መሬቱን ገዲፉ ዝተመዛበለን ዝተሰደደን ህዝቢ ትግራይ ኣብ ሕሉፍ 5-6 ዓመት ዝረኣዮ ሓሳረ መከራን ዘሕለፎ ሰላዕታዊ ሞትን ቅድም ክብል ብሰንኪ ክፋእ ጸላእትን ሕሱም ፖሊስታቶምን ድሕርን ትብል ድማ ብዘይ ግቡእ ኣልያ ጎንፅን ምሕንሻሽ ስምምዕ ፕሪቶርያን መጠን ጸገማቱን እናገደደ ከይዱ ሕዚ እውን እቲ ካብ ጥይትን ሞትን ዝተረፈ ህዝቢ ኣብ ቀጻለ ሰላሕታዊ ሞት ኣሎም ነተመዛባላይ ከም መቋመር ርካሽ ፖለቲካዊ ረብሓ ተጠቒምካ ዝግበር ፖለቲካዊ አንጀርጀር ብህይወትን ክብሪ ሰብን ዝግበር ቀልዲ ብምዃኑ ዝምልከተኩም ናይ ትስምማዕ አካላት ስሑት ስልሒት ፖለቲካዊ ሸቶን ጎን ገዲፍኩም ተመዛባላይ ብውሕስነትን ብኽብረትን ክምለስ ክትገብሩ ብስም ተመዛባላይ ህዝብናን መላእ ሰብኣውነት ዘይፍለዮም ወገናትን ንጽውዕ ምምላስ ተመዛበልቲ ኣብ ምውፃእ መሬት እንዳማቶም ወሪሮም ዝሓዙ ዕቡያት ኣብ ምጽራቅ ካብ ሓይሊ ምክልኻል ኢትዮጵያ ወፃእ ዝኾኑ ዕጡቋትን ኣብ መፍራስ ዘይሕጋዊ ምምሕዳራትን ክምስረት ከም ዘለዎ ብምእማን ዝምልከተኩም አካላት ካብ ምምላስ ተመዛበልትን ላዕል ዝኸውን አጀንዳ ብዘይምህላው ካብ ጎናው ተኽስን ዘየፍረሃል ክንወፂኹም ኣብዚ ከተድህቡ ንምሕፀን TBS TV ወርቃዊ ደቅና ዓመት እናታረዩ ናብ ኩናት ደቅና ይረይለው ኣብ ፀገምና ኣብ ሽግርና ኸይንኽእል መሽና ናብ ኩናት ናብ ሓዊ ዓለማት ይረአያና ኣኾይኑ ንህዝቢ ትግራይ ምዃን ስዩና ዓለም ስታእ ኮይኑ ንህዝቢ ትግራይ ምዃን ስዩኑ እንታይ ኮይኑ ትግራይ ስናኣገራ ትግራይ ካብ ሰባ ዝኸፍእ ግብሪ ድልዋ ኮይኑ ንጥሙይ ተዕንግል ንዕሩቕ ተኸድን ትግራይ ተሸጊራ ትግራይ መከራ ረኺባ ብኽያት ተሓድር ኣላ ወላዲት ኣብ ብኽያት ተሓድር ኣላ ዓመት ኩናት መከራ ረኺብና ዓለማት ይረአያና ዓለማት ዝገበለልና ዓለማት ኣግስልና ሕና ኸፊልና ዓለማት ረአዩና በዛኻትኩም ረአዩና 6 ዓመት ኣብ ቴንዳ ኣብዚ ነኾለ ቴንዳ ኣብ ዝፈረሰ ገዛ ኢና ነና ዓለማት ረአዩና ንሕና ናብ ዓለማት ዝግየ ክንብልና ዓለማት ከነእዊ ዓለማት ርዱእና ታም ኮይኖም ሽምግልና ጠፊዎም ድዩ ንዓና ምዃን ስኢኖም ድዮም ህዝቢ ሕማራስ ከም ዝኽረክብ ህዝቢ ትግራይ ዝኽረክብ ኣብ ጥምየት ኣብ መከራ ኣብ ኩናት ክንነብር ዘለዓለም ዓመት ኩናት ደቅና ረጊፎም ኣብ ብኽያት ኢና ንሓድር ዘለና ዓለማት ይረአያና ዓለማት ዝገበላልና ኣነ ንዓለማት እየ ዝልምን ህዝቢ ዓለም መንግስታት ርዱና መንግስታት ብኢድ ሓዙልና ጥምሰብ ብኢድ ሓዙልና ንሕና ንድብደበለና ንጭነቐለና ደቅና ሓሪሮም ከም ክቦት ኣርዮም መናእሰይ ንጎ ከም ክበረዩለዉ ታይና ክንገብር ወሊድና ንኹይናት ሸጊርና እሞ ዓለማት ይረአያና محبر لمعات تجراين بيت مخري نقدن زفر محبراتن كتما مقلن سرحتي مدن فاعتوتن مت خاب هافتن نموغان زخل حبرا وعلى سممع سرح كم زت فرارو متقلصو السممع خبيد هاسياز بصحه تجراي داغم من محواين نزوغانو استراتيجيك عماماتا نمعواتن زتخايد سممع كم زخونه زتغلصن تخون اذا حبرا وعلي سرح وانين كله تجراي كخون يقباون تبايلو توسخ لنا
لما أنتي مس نقد جامبر كتما مقالة نكاير لنا مصران محور مع تجري مس جامبر نقد كتما مقالة نكادو كتما مقالة يكون نكاداي تجري أما محور مع تجري سفيح الجام نورهم بقوانين تفنالين سرحتي عم سرح الأوان تليتون عم نتعلم بيهم تكالوا أولنا تعلم حتى له استفلالين وهوتات وي أنا توا أولنا تكون ناي تليتون وهوتات نهاو مزينيم زي بقت علمت من تانك سفن بقت علمت نقادينا أفتح زي نخبي حدا جالس حوار التجري عم هناك داعم هنسات تمساسالي عب استراتيجيك تلمتات محور مع التجري في الليل عب سر حيلي من جوا هنسات مع خلف تغيرو سفحت سرحت المسرح عم الدلاو لنا الأوهانيم بس مسألة مس نقدر تعبر مسحنا قوينهم كهونا قاعداي عم تاوي تكلم عواملات يكون والكعواملات نخفلو كافت زخفلو رما 10% من سرح مكايدي أو نخوضلو ونسمع مع يعني نخلط هنا روح فمستلات نقدر تعبر كعوالاتو يلو لنكساقس لازم عون وتطو لا بزح شبر كل المسح على محور المعتدى يتسافرون قاعدين على حشبر كل المسح خلط هنا ونسمع مع نقول لنا وعليه زورايزي كم محور سنقدي أفتح حرات السب جام خوات عاد حجز كم شامبر لما محورة حلافينتنا نقوله تجواريو سلزي لم زمن نجمرو زلنا برجس زلنا لخناتات كم تقدم له زنا رايكونا هذه بكل نجار تسعيو زللو بمخانو بدهوتات كله يوم قلنا زم بدهوتات يوم سبيرنا محاورة سنقدي أكل ناي محاورة مع التجري كوينو بهزمون بما لا أسينا مثلي أو تمهارو كبر لتفتنا ملقاف جامو خواص أي زله منة لنا كم شامبر دمان إحنا وزي السن تجوار كم ساعتين عملات بمسفح دمات محاورة سنقدي عم محاورة مع التجري زلوا فل طوخ عبي نشن تعبي سرع مواجه ليكونس سرعنا على النت ليكونس بيستفعل عليه ما نقول حجز من قدي نخفت أرسل الحجزه نحنا محاورة سنقدر خلت معي محاورة مع التجوارات صراحتي كون أعمال كله جم خواص خنقبرينا بورقات زفتنو تفتنتي 10 كفلي تمهارو تجراي ناب مفتني بوتوم متاو كمز جمرو يونيفرسيتي مقالن أقسمنا فليتهم ناي خلتشان 10 شمونتن عمة مرات تفتنتي هاجراو فتنا 10 كفلي متانا فتنا من فتان تمهارو لومي 10 حملة ناب قصر جبي تن يونيفرسيتات كمزاتو يقل زلون تخون زوم تمهارو ترجعون كفتانو لو بواتات يقرب له تمهارو كسب الصباح 21 حملة أكبابلنا تجبر لهم كمزاتون زتدالو لهم جلس عم استقبل دما كاب 22 حملة كسب 24 حملة سروع فتنا كمزو هابن كابتن تكالات مرتزرة خبنايو حبرت ملاخيتو TBS TV نتفتنتي سنة يعدلنا تمني أبو قرب أوان مستقلنا عن حزن برو أبو تمرتي منيستر إثيوبيا منيستر ديتا زخنا كنديا قبريوت نتمهارو تقرأ ملكتو زحلفو ملختي نابخون كنبل تنبدلا بزملكت وتفتنا زي ما حضر أكل تودي له تميفرستات يوم وانا مفتنت ناتي مقالن أقسم يونيفرسيتي سواء تمهارنا تليلهم بتالت هذا البرنامج كاتيلهم ترجع عمق فترله هذه تفترة حقوق قص يا تجزي جزءنا وتصبق خوني خليه لازم ترجع عوس الفتنة ذاتي لقناتون يمشاشي مالك جزء هذا شيء تصبق يو جزء وسد بالخارج إلها نا فتنة متى يمكن لسه زيا هذا تمهارو أو ساعاتهم بتنزوز البرنامج لما نم تزيد صبيو
ናፍተን ፈተና ክብለሎ ወለድ እውን ኣብዚ ንቑሕ ዝኾነ ተሳትፎ ገብረሎ ነዚ ዘመሓድር እዚ ተሓዋወሩ ካልኦት ኣካላት እውን ናይ ተምሃሮ ዕድልስ ልዕል ፖለቲካ እዩ ካልእ ምንም ነገር የብላ እዚኣ ስለዚ ካልእ ነገር ልውሕጥ ኣቢልካ ተለይንካ እቶም ተምሃሮ ናፍታ ፈተና ዝፍተኑላ ናቕጣ ብፃሕ ብድሕሪ ምስ ተፈተኑ እውን ተረጋጊዖም ናብ ቦታኦም ዝምለስሉ ኩነታት ትንውር ስራሕቲ ምስራሕ እዩ ዘድሊ ስለዚ ናይ ተምሃሮ እዚ ብፍላይ ማሕበራዊ ሚድያ ዝነጥፉ ካልኦት ኣካላት እውን ካልእ ነገር ገዲፍና ህድእ ኢልካ እቶም ተምሃሮ ተረጋጊዖም ክፍተኑ ኢንከሬጅ ኢና ክንገብሮም ንግድባእ ናተይ ትፅቢት ኩሎም ተምሃሮ ክፍተኑ ኩሎም ተምሃሮ ልዑል ውፅኢት ተውፅኦም ኣብ ዩኒቨርሲታት ወር ከኣትዩ ኢና ትፅቢት ንገብር በዚ ኣጋጣሚ እዚ ንኩሎም ተምሃሮ ሰናይ ዕድል ክምነ ይደሊ ኣብ መንጎ ኢትዮጵያን ግብፅን ዘሎ ኣጠቃቅማ ማይ ዝወለዶ ምስሓብ ንምፍታሕ ዝሕግዝ ረቂቕ ደንቢ ኣተገባብራ ቤት ምክሪ ተፋሰስ ማይ ኣባይ ይዝተየሉ ከም ዘሎ ተገሊጹ እቲ ዘተ ነቲ ረቂቕ ንምጽዳቕን ኣብ ግብሪ ንምውዓልን ዓሊሙ ምስ ኩሎም ሓለፍቲ ቢሮ ማይን ኢነርጂን ክልላትን ካልኦት መዳርግቲ ኣካላት ፌደራልን ምምኽኻር ይካየድ ምህላው ተገሊጹ ኣሎ ድንጋጌታት እቲ ኣዋጅ ንምትግባር ናይ ተፋሰስ ቤት ምክርታት ኣወዳድባ ስልጣንን ስራሕን ዝውስን ረቂቕ ደንቢ ብመንገዲ ሚኒስተር ማይን ኢነርጂን ንዘተ ቀሪቡ ምክክር ከም ዝተኻየደሉን ተሓቢሩ እቲ ቤት ምክሪ ጠለባትን ኣጠቃቅማን ማይ ኢትዮጵያ ኣብ ምፍታሕ ምስ ግብፂ ዘሎ ምስሓብ ሩባ ኣባይ ንምቅላል ኣብ ምሕጋዝ መርገፂ ኢትዮጵያ ብምጥንኻር ስትራቴጂካዊ ግደ ከም ዝፃወት ሚኒስተር ማይን ኢነርጂን ኢንጂነር ሃፍታሙ ኢታፋ ገሊጹ እቲ ምስ መዳርግቲ ኣካላት ዝግበር ዘተ ዝተዋደደ ስርዓተ ምሕደራ ማይ ተፋሰስ ብምጥንኻር ሃፍቲ ማይ ብዘላቕ መንገዲ ንምምሕዳር ዝሕግዝ ፖሊስን ሕጋዊ ቅርፂ ንምቕራፅን ዝሕግዝ ምዃኑ ተገሊጹ ኣብ ውሽጢ ደቡባት ኢትዮጵያ ንዝርከቡ 12 መፋሰሳት ማይ ንምክትታልን ንምምሕዳርን ዝተጣየሸ እቲ ቤት ምክሪ ከም ድርቂ ዝኣመሰሉ ህፁፅ ጉዳያት እንተዘይሃልዩ እሞ ኣብ ዓመት 2 ግዜ ዝእከብ እዩ ዜና ወፃኢ ሰራዊት ሱዳን ካብ ርእሰ ከተማ ካርቱም ናብታ ብሓይልታት ቁልጡፍ ደገፍ RSF ኣብ ከበባ እትርከብ ከተማ ኤል ኦበይድ ዝወስድ ቀንዲ መስመር መጓዓዝያ ሙሉእ ብሙሉእ ከም ዝተቆፃፀሮ ገሊጹ እቲ ብሰራዊት ሱዳን ዝተተሓዘ አልሳዳራት ተባሂሉ ዝፍለጥ ቀንዲ ጽርግያ ንRSF ናውቲ ነዳድን ቀረብ ሎጂስቲክን ብቐሊሉ ንምንቅስቓስ ይሕግዞ ከም ዝነበረን ኣብ ልዕሊ ርእሰ ከተማ ግዛኣት ሰሜን ኮርዶፋን ዝኾነት ኤል ኦበይድ ንዝገበሮ ምግስጋስ RSF ይዓግቶ ከም ዘሎን ተገሊጹ ኣስታት ፍርቂ ሚልዮን ዝግመት ሰላማውያን ሰባት ኣብታ ከተማ ተዓጽዮም ከም ዘለው ዝተገለጸ እንትኾን ነበርቲ ብሰብዓ ኣልቦ ነፈርቲ ብመጥቃዕቲ RSF ይቅተሉ ምህላዎም ብምሕባር ኣብቲ ከባቢ ዝበጽሕ ሰብኣዊ ቅልውላው ይኸብድ ምህላው ሕቡራት ሃገራት ገሊጹ ሰራዊት ሱዳን ኣብ ዘውፅኦ መግለጺ ኣብ መንጎ ካርቱምን ኤል ኦበይድን ዝርከባ ከተማታትን ዓድታትን ዳግማዊ ዝተቆጻጸረ ምስቲ ነቲ ጽርግያ ሒዞም ዝጸንሑ ሓይልታት RSF ንኽልተ መዓልታት ድሕሪ ዘካየደ ውግእ ምዃኑ ተሓቢሩ እዚ ስጉምቲ እቲ ሰራዊት ድሕሪ ኣዋርሕ ኣብ ልዕሊ መዋግእቱ ዘካየዶ ናይ መጀመርታ ዓብዪ ወታደራዊ መጥቃዕቲ ተባሂሉ እቲ ዝተዋደደ ስርሒት ንከባቢታት ቁርፋን ጃሪጋክን ዳግማዊ ከም ዝተቆጻጸረን እቲ መጥቃዕቲ ድማ ንዑጥቃት RSF ከቢድ ኪሳራ መሳርሕታትን ድሕሪ ምውራዱ ብዝተፈጠረ ብተና ከም ዝተረኸበን ሰራዊት ሱዳን ገሊጹ ክብል ዝጸብጸበ አልጀዚራ እዩ በዚ ዓወት ሓይልታትና ነቲ ካብ ኦምዱርማን ናብ ኤል ኦበይድ ዝወስድ መስመር ሰደድ ሙሉእ ብሙሉእ ተቆጻጺርዎ ኣሎ ክብል እቲ ሰራዊት ገሊጹ ውግእ ኣሕዋት ሱዳን ኢደጋዊ ሓይልታት ስሒቡ እቲ ኣብ ኣፍሪካ ብዕቤታት ትፍለጥ ሱዳን ናብ ከቢድ ደማዊ መድረኽ ቀይሩ ምህላው ዘሕዝን ክንፊ ናይቲ ውግእ ምዃኑ እናገለጽና ምምጻና ይዝከር ዋሽንግተንን ቴሄራንን ብኳታርን ፓኪስታንን ዝተኻየደ ዝርርብ ብሰላም ዳግማይ ንምጅማር ዝቀረበ እማመ መልስን ከም ዘቕረባ ተገሊጹ ኢራን ምስ ኣሜሪካ ካብ ዝገበረቶ ዝርርብ ሙሉእ ብሙሉእ ከም ዘይወፀት እኳ ተገለጸት ንግዚኡ ግን ኣቋሪጻቶ ከም ዝነበረት ገሊጻ እዚ ዲፕሎማስያዊ ስጉምቲ ድሕሪ ናይ ክልተ ሰሙን መጥቃዕቲ ነፈርትን ክልተ ተኸታተልቲ ለይታት ኣሜሪካ መጥቃዕቲ ዘይምግባርን ዝተወሰደ እዩ ተባሂሉ ቴሄራን ብመሰረት እቲ ምስ ኣሜሪካ ዝተበጽሐ ስምምዕ ኣብ ጄኔቫ ዶሃ ወይ ኢስላማባድ ዝርርብ ዳግማይ ክትጅምር ዘልውቲ ምዃና ገሊጻ መጥቃዕቲ ኣሜሪካ ዳግማይ ምጅማር ስዒቡ ሓይልታት ኢራን እውን ሕነን ምፍዳይ ዝገብርዎ ዝነበሩ መጥቃዕታት ደው ከም ዘበሉ ኣፍሊጦም ኣለዉ ፕሬዚደንት ዶናልድ ትራምፕ ሰራዊት ኣሜሪካን ወታደራዊ ስጉምቲ ድልው ምዃኑ እኳ ተገለጸ ዲፕሎማስያዊ ዝርርብ ዕድል
ብግነት መጥቃዕጠጡ አቢሉ ወሎ ዓለም ሙሉ ዘናገር ዘሎ ኩናት አሜሪካን ኢራን ሕዝውን ዘላቅናይ ሰላም ፍታሕ ክርከበሉ ዘይምኻሉ ምንጋዕ ዕዳጋ ዓለም ዘላቕ ምርግጋዕ ክርከበሉ ዘይምኻሉ ተዓዘብቲ ይገልጹ ኣብ መወዳእታ TBS TV ናብ ኣየር ካብ ዝወፀሉ ዕለት ጀሚሩ ክሳብ ብዝዕለት በቦርሑ ሓድሽ ናይ ትኩረት ኣንፈት እናቀረጸ ዜናታቱን መደባቱን ኣብ ዝመረጸ ኩርና ዓፍሪው እናፈነወ መጽእ ኣሎ ኣብዚ ሕዝና ዘለና ወርሒ ሓሙለ ድማ ቀንዲ ትኩረት ትካልና ኣብ ምህዳእ ወጥሪ ወይ ዲስካሌሽን ዘድሃበ ክኸውን እዩ እዚ ፍሉይ ናይ ትኩረት ኣንፈት ብዝስዕብ ትሕዝቶ ክንልዕሎ ኢና ኣብ ሙሽተ ዓመት እዚ ብዙሕ ሰብሲእና ኢና ብዙሕ ዓቕሚ ጎዲልና ኢና ንምካሐሉ ንተኣማመነሉ ነበርና መኩርዕ ዝኾነ ሰራዊት ተኸፋፊሉ እዩ ሞራሉ እውን ከምኡ ኢላ ኣምኒ ለብልምልሰሉ ሰዓት 2013 ወዲ 12 ዓመት ወዲ 13 ዓመት ወዲ 14 ዓመት ወዲ 15 ዓመት ዝነበረ ህዝቢ በፅሑ ኢሉ መልሲ ምስ መለሰኒ ጽልምት ኢልኒ በቃ ተስፋ ትግራይ ልበሃል ነገርስ በከ ተስፋኝ ወዲ ልብል ነገር ስምዒት ፈጢርለይ ምክንያቱም ልተወለደ ብኩናትና ተዳጎነ كحلف لفقد مريحنت كهلا يدلي تم عززت سراويت مس دقم ليم عداليز مس دقم تسلفهم تواقيمي زي جغننت لورارس جغننت وني لا يصوعي ليم عدالي لا يتعدل حزبي لا يصوع اب 3 عامات 3 تنكر اب 30 عامات وشتي تنكره خلت كوينات تحلفنيو بقدمي ل 17 عامات الاكل بزحات مناسي البلع كوينات تحلفنيو ابيتي ارترا طورنت تمساسالي او زنهز طورنت تمساسالي سو زي جغننت مور راسكي هونه لا يتعدل حزبي ياكلو التزبي سو عدلو مصايو كوسن او يدونيا كويناتنا مጨረሻ ማርጽ በሆነሉ ተስፋ ይገብር الحشات راح كل يوم حزبي بفلايت منسي تريو تحزني بزح منسي هنينو لو مصباح كجمر يكون بلبل سقات كاب قالات حليفو على السوشيال ميديا كاب صحفو حليفو بميوزيك كغلصو جميرنيو موزيقاتاتون تمساسال سقاتاتو بموزيقاو كتنفسلو جميرنيو سو زولو دزك نبر عدل كوهاو كمرعى كولد تم عبيتي بهوت تاريفهم كابو سلطرة خوينهم تاريفهم وليدهم دقم مرعيهم للو ساتم الرأي وكري عدل كوهاو تسفاي قبر سسرنايو كقطمنا التقرأ عدي الحشا مزعي كهليا تسفاي قبر كبراتن كبرانن زيناتاتنا تكتاتلو وصنحو يمسل نيرو مسترفو خالوت مدلاوات TBS حبيركم ناصلحو سلام